تستمعون الآن إلى برنامج قضايا إريتريا. السلام عليكم ورحمة الله وبركاته، وصلى الله على نبينا محمد وعلى آله وصحبه أجمعين. ክቡራት ሰማዕትና፣ ከመይ ትኾኑ? ከመይ ትቕንዩ? ዝሓለፈ ሰሙን ምናልባት ብሓደ ሓደ ጉዳያት ክንራኸብ ኣይከኣልናን። እቲ ፕሮግራም ሎሚ ጀሚሩ ኣሎ፣ እንሻላህ። ከመይ ትኾኑ እንዳበልኩም ንኹላትኩም ክሳብ መጨረሻ ምሳና ክትጸንሑ ይዕድመኩም። ናይ ሎሚ ፍሉይ ዝኾነ ነገር ኣለና። ከምኡ እውን ዕዱማት ኣለውና፣ እንሻላህ ነቲ ጉዳይ ንዘራረበሉ። ከም ነጥቢ እቲ ናይ ሎም መዓልቲ ንዛረበሉ ጉዳይ ናይ ሕማም ኮሮና ወይ ከዓ ተመሓላለፊ ሕማም ዝብል ኣርእስቲ ኮይኑ፣ እስልምና ብዛዕባ ተመሓላለፊ ሕማምን ክገብርዎ ዘለዎ ጥንቃቐን እንታይ ይብል፣ ከምኡ እውን ኮሮና ንምክልኻል ክግበር ዘለዎ ነገራት እንታይ እዩ፣ ኣብ ከምዚ ዝኣመሰሉ ተላገብቲ ሕማማት ብኣላህ ስብሓን ወተዓላ ቀድር ዝወረደ ምዃኑ ክንኣምን ይግባእ። ከምኡ እውን ብኮሮና ይኹን ዝኾነ ተላጋቢ ሕማም ዝሓመመ ክገብሮ ዘለዎ ምክልኻላት ከም ናይ ምውሻብ ጉዳይ እንታይ እዩ? ከምኡ እውን ሓደ ሓደ ሰባት እቲ ናይ ምውሻብ ጉዳይ ብዘይ ምኽታል ወይ ከዓ እቲ ናይ ክግበር ዝግብኦ ናይ ሕክምና ጉዳይ ብዘይ ምኽታል ወይ ከዓ ንኻልእ ሰብ ግዲ ብዘይ ምግባር ከምዚ ዓይነት ዝኽተሉ ሰባት ኣለዉ። እንታይ ምኽሪ ትህቡና ንዝብል ሓበሬታ ክንወስድ ኢና። ከምኡ እውን ህዝቢ ኤርትራ ካብዚ ኮቪድ 19 ወይ ከዓ ኮሮና ቫይረስ ንምክልኻል ክገብሮ ዘለዎ ነገራት ምኽሪ ካብ ዑለማታትና ክንሰምዕ ኢና እንሻኣላህ። ነዚ ዛዕባ እዚ ኣልዒልና ንዛረበሉ ዝዓደምኩም ኣጋይሽ ምሳይ ኣብ ስቱድዮ ሸኽ ብርሃን ስዒድ። ሰላም ዓለይኩም ሸኽ ብርሃን ስዒድ፣ كيف حالك? ሰላም። እንኳዕ ደሓን መጻእካ። ከምኡ እውን ሸኽ መሓመድ ዓብደላ ምሳና ኣሎ ብቪድዮ ኮል። ሸኽ መሓመድ፣ ሰላም ዓለይኩም። ከመይ ትኸውን? እንሻኣላህ ሰምዓና ክትብሎ። السلام ورحمة الله وبركاته. ባረከላህ ፊክ። እንሻኣላህ ክቡራት ሰማዕትና ነዚ ትከታተሉ ዘለኹም ምናልባት ዝኾነ ዓይነት ሓሳብ ተለኩም 00447947831417 ከምኡ እውን ብሳተላይት ትከታተሉ 12687 ሆሪዞንታል ክትከታተሉ ትኽእሉ ኢኹም። ኣዳም ሶኒ ምሳኹም ዘለኹ ክሳብ መወዳእታ መደብና ምሳና ክትጸንሑ ይዕድመኩም። ሸኽ ብርሃን እንኳዕ ደሓን መጻእካ። ባረከላህ ፊክ። ብሓፈሽኡ ሎሚ ኮሮና ኣብ ኩሉ ቦታ ወይ ከዓ ሕማም ተላጋቢ ነዊሕ ገይሩ ኣሎ ሕጂ ኣብ ዓለም ብዓለማዊ ደረጃ ማለት እዩ። ብዛዕባ ተላጋቢ ሕማም ወይ ከዓ ዝመሓላለፍ ሕማም እስልምና ብዛዕባ እዚ እንታይ ይብል? ወይ ከዓ እቲ ሰብ እውን ከምኡ ክገብሮ ዝግብኦ ከምዚ ዓይነት እንድሕር ተረኺቡ እቲ ህዝቢ ክገብሮ ዝግብኦ፣ ሰብ ክገብሮ ዝግብኦ ነገራት ጥንቃቐታት እንታይ ይብል ማለት እዩ ብዛዕባ እስልምና? ካሰተን ረሱል ሰለላሁ ዐለይሂ ወሰለም እንታይ ይብሉ ብዛዕባ እዚ? بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. ንረቢ ስብሓነ ወተዓላ ነመስግኖ። ካልኣይ ግዜ ኣብዚ ቦታ ናይ ዳዕዋ ቦታ ዝመለሰና ብልክዕ ተቖሪጹ ነይሩ እዚ ደርሲ እዚ። ንሓደ ሰሙን ንኸልተ ሰሙን ብጥዕና ዘርእዩ ጉዳይ እዩ ነይሩ። ወልሓምዱሊላህ ሎሚ ሰሓ ወዓፍያ ረቢ ሂብና ንህለና ድማ ኣልሓምዱሊላህ ተመሊስና ንብል። ፈሽኩርና ምስጋናና ንረቢ ስብሓነ ወተዓላ ይብጽሓዮ። ካልኣይ ነገር ዝኾነ ሕማም ኣብ ኣዱንያ ክወርድ እንከሎ ብትእዛዝ ናይ ረቢ ብፍቓድ ናይ ረቢ እዩ ዝወርድ። ረቢ ይብል ኣብ ክቡር ቁርኣኑ ወኢዛ መሪድቱ ፈሁወ የሽፊን። ኣብ ክቡር ቁርኣኑ እውን ክቡር ጎይታ ይብል ቁል ለን ዩሲበና ኢላ ማ ከተበ ላሁ ለና። ኢዘን እቲ ሕማም ካብ ረቢ እዩ፣ እቲ ዓፍያ ኸዓ ካብ ረቢ እዩ። እወ። ሕጂ እቲ ሕማም ከዓ ኣብ ክልተ ምቀል ወይ ኣብ ሰለስተ ክንመቕሎ ንኽእል። ሕማም ጣዑን ዝበሃል ተዘውታሪ ፋሕ ዝብል ኣብ ሕብረተሰብ ዝላገብ። ዝላገብ ጥራይ ዘይኮነስ ፋሕ ዝብል። እዚ እንታይ ይብልዎ? ጣዑን የዕሙ ብሂ ልበልዋ፣ ያዕኒ ንብዙሕ ሰብ ይሃሲ፣ ዝልክም፣ እወ። ዝልክም ማለት እዩ። ከም ኮሌራ፣ ከም ኮሮና መፂኡ ዘሎ፣ ከም ቅድሚ ሕጂ ዝነበረ ከዓ ብዘበን ሰይድና ዑመር ዓለይሂ ሰላም ኣጣዑን ዝበሃል፣ ሕማቕ ሕማም ለኻኺሙካ ዝኸይድ። እዚ ሓደ እዩ። ካልኣይ መቃል ከዓ ሕማም ድማ፣ ወባእ ደይኮነሲ ግን ተላገባይ ሕማም፣ ላኪን ወባእ ኣይኮነን። ላገብ ይኽእል እዩ፣ ንሓደ ሰብ ንክልተ ሰብ ይላኸፍ፣ ላኪን ንምሉእ ህዝቢ ዓለም ኣይኮነን ዝሃሲ። መድሃኒት ስለ ዘለዎ፣ ፈውሲ ስለ ዘለዎ፣ ረቢ ስብሓነ ወተዓላ ፈውሲ ስለ ዝኸለቐሉ ብቐሊሉ ክኸይድ ይኽእል እዩ። ሳልሳይ ምቃል ከዓ ዝኾነ ሕማም፣ ወዲ ሰብ ድሓሞ ደይተላገባይ ማለት እዩ። እዚታት ኩሉ እዚ ምቃል ሕጂ ዝዘከርናዮ ረቢ ስብሓነ ወተዓላ ኣብ ክቡር፣ ኣብ ፍጡራቱ ፈውሲ ገይሩሉ እዩ። ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ "ما أنزل الله من داء إلا أنزل له دواء، علمه من علمه وجهله من جهله." ኢዘን ስለዚ ንኩሉ ሕማምሲ ፈውሲ ኣለዎ ማለት እዩ። ጠብዓን ዝኾነ ሕማም ክወርድ እንከሎ ፈውሲ ኣለዎ። ወላኪን ረቢ ስብሓነ ወተዓላ ንዝደለዮ ይሃድዮ እቲ ፈውሲ ናቱ ኣብ ምንታይ ከም ምዃኑ፣ ንዘይደለየሉ ድማኒ፣ ይኸልኦ እቲ መድሃኒ ናቱ ማለት እዩ። ስለዚ ሕጂ ንሀለና ዳርጋ 2 ዓመት ኮይኑ ብኮሮና ዓለም ሙሉእ ተበፅቢፁ። ዋ ብዙሕ ሰብ ብዛዕባ ናይ ኮሮና ተዛሪቡ፣ እንታይ ከም ምዃኑ፣ ከመይ ገይሩ ከም ዝሃሲ፣ እንታይ ከም ዘለዎ፣ እዚታት ኩሉ ሰብ ተዘራሪቡ። ወላኪን ክሳብ ሕጂ፣ ዓበይቲ መንግስትታት፣ ኣብ ዓለም ዘለዋ ምስዚ ኩሉ ክእለተን ፈውሲ ክረኽባሉ ኣይከኣላን። ንምንታይ ፈውሲ ክረኽባሉ ኣይከኣላን? ለኣነ ረቢ ስብሓነሁ ወተዓላ እቲ ፈውሲ ከርእዮም ኣይደለየን። እወ፣ ተዝደሊ ክቡር ጎይታ መርአዮም። ወይ ከዓኒ እንዳፈለጡ ድማ ክፅይቁ ይኽእሉ እዮም። ላኪን ከምዚ ተበልና ካብ ዓዲ ፀላእቲ ንምሳሌ እቶም ዓዲ እስላም ደኣ ተኮይኖም ዘይነግሩ ዘይርእዩ ክንብል ንኽእል። ስለዚ ካብዚ ኩሉ እንታይ ንብል? እቲ መድሃኒ ገና እዚኣቶም ኣይበፅሕዎን ኣለዉ ክንብል ንኽእል። ላኪን ከዓ ምስዚ ኩሉ እዚ ሕማም ኮሮና መፂኡ ዘሎ ደይሓወየ ሰብ ኣይኮነን። መብዛሕትኡ ሰብ ሓዊ እዩ። ብክእለት ናይ ረቢ ስብሓነ ወተዓላ ብዝተፈላለየ ድማ መድሃኒታት፣ ዘሎ ኣብ ኣዱንያ ረቢ ስብሓነ ወተዓላ ኣቢልዎ። እጂ እቲ ሕኩም ሸርዒ ከምዚ ዝኣመሰለ ተላጋባይ ሕማም ክመፅእ እንከሎ ወባእ እንተ ደኣ ኮይኑ፣ ያኒ ፋሕ ዝብል ኣብ ሕብረተሰብ፣ ሰይድና መሓመድ ሰለላሁ ዐለይሂ ወሰለም ኢሎምና፣ "إذا سمعتم الطاعون بأرض فلا تدخلوها وإذا كنتم فيها فلا تخرجوا منها." እዚ ሕጂ ትእዛዝ ናይ ሰይድና መሓመድ ሰለላሁ ዐለይሂ ወሰለም፣ እዚ ሕማም፣ ፋሕ ትብል ኣብ ሕብረተሰብ እንተ ደኣ ብኡ ሰሚዕኩም፣ ኣብ ዓዲ እንተ ደኣ ኣሊኹም ኣይትእተዉ። ኣብ ማእከል ዓዲ ድማ ተሊኹም ድማ ከይትወፁ። ስለዚ እዋ። ዘሎ ሰብ ክወፅእ የብሉ፣ እዋ። ዋላ ካልእ እውን ክኣትዎ የብሉ። ክኣትዎ የብሉን። ንምክልኻል ነቲ ሕማም። እዚ ሕጂ እንታይ ይጠቕሙ? ጥቕሙ ቀዳማይ ነገር ነቲ ሕማም ሓፁር ትገብረሉ ኣለኻ፣ እዋ። ምእንተን ኣፀቢቑ ፋሕ ከይብል። እዋ። ካልኣይ እቲ ሕማም ክላገብ እንከሎ ሰብ ምእንትን ብሰበብ እከለ እዩ ተላጊብኒ ንኸይብል ካብቲ ሰበብ ብዝከኣሎ ክርሕቕ ይግብኦ። እዋ። ዝኾነ ሕማም ኣደምሱን ሓወይ ብደይ ትእዛዝ ናይ ረቢ ኣይሓልፍን እዩ። ሰይድና መሓመድ ሰለላሁ ዐለይሂ ወሰለም ይብሉ፣ ላ ዓድዋ ወላ ጢራ ወላ ሃመተ ወላ ነውእ ወላ ሰፈር፣ ወፊ ሪዋያ ወላ ጉል። ያዕኒ እቲ ሕማም ባዕሉ ኣይኮነን ዝሰርሕ፣ ኢላ ብፈቓድ ናይ ረቢ ስብሓነሁ ወተዓላ። ጠይብ፣ ንምንታይ ደኣ ኢሎምና ሰይድና መሓመድ ሰለላሁ ዐለይሂ ወሰለም፣ ላ ዩሪድ ሙምሪዱን ዓላ ሙሰሒሕ። ያዕኒ እቲ ጥዑይሲ ኣብቲ ሕሙም ኣይኺድ ወይ እቲ ሕሙም ናብ ጥዑይ ኣይኺድ ዝብሉ ንምንታይ እዮም? ንምንታይ? ካብቲ ሰበብ ንኽትርሕቕ። እቲ ሙሰብብ ረቢ እንድዩ። እዎ። ካብቲ ሰበብ ብዝከኣለካ ርሓቕ። እዎ። ጽባሕ ንግሆ እንተ ደኣ ሓሚምካ፣ ኣደምሱን እዩ ኣላጊብለይ ወይ ብርሃን ስዒድ እዩ ኣላጊብለይ ንኸይትብል፣ እዎ። ብዝከኣለካ ርሓቕ እዮም ዝብሉኻ ሰይድና መሓመድ። እዎ። ወኢላ፣ ላ ዓድዋ ወላ ጢራ ወላ ሃመታ ወላ ነውእ ምስ በሉ ሰይድና መሓመድ፣ ላ ዓድዋ ማለት፣ ያዕኒ፣ እቲ ዓድዋሲ ባዕሉሲ ኣይለቓለቕን እዩ። እዎ። ወላ ጢራ ከዓኒ ኣብ መንገዲ ርኢኻ ርግቢት ካብ መንገድኻ ክትከልኣካ የብላን። በዚ ወገን እዚ ርግቢት ጻዕዳ እንተ ደኣ ሓሊፋ፣ እዎ። ነፋሪ ጻዕዳ እንተ ሓሊፉ ተስተብሽር ኸይር። በዚ ከዓኒ ጸሊም ተሓሊፉ ተስተብሽር ሸር። እዚ ናይ ሽርኪ እዩ። ናይ ረብና እንታይ ደኣ ክትብል ኣለካ? ኣላሁመ ላ ኸይረ ኢላ ኸይሩክ ወላ ጠይረ ኢላ ጠይሩክ። ሕጂ ኢሎሞ ኣስሓባ ንሰይድና መሓመድ ሰለላሁ ዐለይሂ ወሰለም፣ እንታይ ደኣ እቲ ግመል ኣጅረብ ሕሙም፣ ሕማቕ ሕማም ዘለዎ ግመል ኣጅረብ፣ ኣብ ማእከል ግመላት ክኸውን እንከሎ፣ ነዘን ኩለን ግመላት የሕምመን፣ ኩለን ኣጅረብ ኮይነን ይተርፋ። ንምንታይ እዩ ከምዚ ደኣ ኮይኑ ምስ በልዎም፣ ሰይድና መሓመድ ሰለላሁ ዐለይሂ ወሰለም፣ እወ፣ እዚ ኣጅረብ እዚ ነዚኣተን ብሰበቡ ሓሚመን። እቲ ቀዳማይ ከ ግመል መን ኣሕሚምዎ? ፈመን ኣዕዳ ልኣወል ኢሎም ሰይድና መሓመድ። ፈመን ኣዕዳ ልኣወል? ኢዘን ኣዕዳ ልኣወል መን እዩ? ትእዛዝ ናይ ረቢ ስብሓነሁ ወተዓላ። ስለዚ እዚ ኩሉ ሰብ ድማ ብሕማም ኮሮና ተሓሒዙ ዘሎ፣ ኣብ ሓደ ስድራ ቤት ትረክብ ንስኻ ሓደ እንድሕር ሓሚሙ፣ ሰበይቱ ኣይትሓምምን፣ ደቁ ኣይሓሙን። ንምንታይ ደይሓሙ እዚኣቶም? ረበል ዓለሚን ስለ ደይከተበሎም። ንዑ እንተ ደኣ ከቲብሉ ኮይኑ፣ ንዓ ኣይከተበላን። ሊዛሊክ ክንደይ ኣዕሩኽትና ርኢና፣ ንሳቶም ይሓሙ፣ ኣዴታቶም ኣይሓማን። ረغም እኑ ሕጂ፣ ነዲኡ መሰለን ሰላም ይብላ፣ ይሓቕፋ፣ ይስዕማ፣ የብላ፣ ይናብያ። ምስዚ ኩሉ እቲ ሕማም ኣይንቅልን። ንምንታይ ደይ ነቐለ ዳኒ? ንምንታይ ደይ በለ? እዞም ኩሎም ሓካይም፣ ነዞም ኩሎም ሕማም፣ እዚ ኩሉ እንዳገበሩ ከለዉ፣ እዚ ኩሉ መከላኸሊ እንዳገበሩ ከለዉ፣ ሓካይም ገሊኦም ይሓሙ፣ ገሊኦም ኣይሓሙን። ንምንታይ? ንምንታይ ገሊኦም ሓሚሞም ይሞቱ፣ ገሊኦም ከዓ ደይሓሙ? ኩሎም መከላኸሊ ገይሮም እዮም። ንስኻ መከላኸሊ ጌርካ ዘለኻ ከመይ ጌርካ ሓሚምካ? መልሲ ብእስልምና፣ ለኣነ ረቢ ስለ ዘቀደረልካ ንኸትሓምም ረቢ ቀዲርልካ። እቲ ኸ ምስዚ ኩሉ እንዳተናኸፈ ከሎ ንክንደይ ዝሓሙ ረቢ ስለ ዘይከተበሉ። ስለዚ፣ ኣንውሐልኩም ሳምሑኒ። ወላኪን ከረድእ ዝደሊ እንታይ እዩ? ሰብ ናብ ረቢ ክውከል ኣለዎ። ረቢ ስብሓነ ወተዓላ ንስኡ፣ ድላዩ ዝገብር፣ ንስኡ ደሕምም ንሱ። እዚ በላ እዚ ድማ ወሪዱ ኣሎ። ቀዳማይ ነገር ነዚ በላ እዚ ዘልዕል ዱዓ እዩ ወእስትግፋር። ላኪን ልልኣሰፍ ብዙሕ ሕብረተሰብ ነዚ እስትግፋር ወዱዓ ከም ፈሲ ኢሉ ሰብ ኣይርእይዎን እዮም። ከም ሰብ፣ ከም ፈሲ ኢሉ ሰብ ኢሉ ኢላ መን ረሒመ ኣላህ ይንዕቆ እዩ ነዚታት። እወ። ጠይብ፣ ሸኽ ብርሃን ክምለሰካ እየ። እወ። ምኽንያቱ ሰብ ከም ማዕረ ክንደይ ዘንጊዑ እውን ኣሎ። እዚ ዓብዪ ነገር መፂኡ እንከሎ ገና ኣብ ዝንጋዕ ኣሎ ሰብ ንርኢ ማለት እዩ። ስለዚ፣ ሸኽ መሓመድ ዓብደላ ምስዚ ናይ ሸኽ ብርሃን ሕጂ ኣታሒዝና ክንሪኦ ከለና ኣብዚ ናይ ግዜ ኮሮና ሎሚ፣ ኣብ ዓለም ሲ ብዙሓት ሃገራት፣ ዓበይቲ ኒኩለራት ሰሪሐን፣ ዓበይቲ ቴክኖሎጂ ሰሪሖም፣ ንሕና ዝብልሉ ግዜ እዩ፣ እዚ ኮሮና ዝመጽእ ዘሎ። ግን እንድሕር ርኢናዮ ብኻልእ፣ ኣላህ ስብሓነ ወተዓላ ሓደ፣ ክረኣይ ዘይክእል ነገር ቫይረስ፣ እዚ ቫይረስ እዚ ንኹሉ ናይ ሃገር ኢኮኖሚታት ንታሕቲ ኣውዲቑ ከም ድሌቱ ከም ዝገብሮ ገይርዎ ማለት እዩ። ኣብ ትሕቲ ቁፅፅሩ ገይርዎ ክንብል ንኽእል ማለት እዩ። እዚ ናይ ኣላህ ስብሓነ ወተዓላ ልዕልናን፣ ወዲ ሰብ ከዓ ማዕረ ክንደይ ደዒፍ ምዃኑ፣ ማዕረ ክንደይ ድኹም ምዃኑ ከርእየና ዶ ኣይክእልን? ብዛዕባ እዚ እንታይ ትብለና? ሸኽ መሓመድ ዓብደላ፣ ትሰምዓኒ ኣለኻ? ድምፂ የለን። ድምፂ ኣይመፅን ኣሎ። የለን መሰለኒ ሸኽ መሓመድ። እወ፣ ክሳብ ዝመፃና እንሻኣላህ፣ ሸኽ ብርሃን ናባኻ ገብራ እየ ተሕቶ ማለት እዩ። ሕራይ። ጀሚርካያ ስለ ዝነበርካ እውን ናባኻ መፅያትካ ኣላ ተሕቶ። ናይ ብሓቂ እዩ ዝገርም እዩ። ሓደ ንእሽተይ ሲ ምናልባት ኣብ ተወሰነ ቦታ ከምዚ ኮይኑ ክብል ይከኣል ይኸውን። ዝሓለፈ ግዜ ናይ ኸናዚር ተኣሽሙ ነይሩ፣ ናይ ጥዩር ነይሩ፣ ሕማማት ነይሩ፣ ኣብ ዝተፈላለዩ ናይ ኤድስ እውን ሓሊፉ ክንደይ ህዝቢ መላይን እውን እኮ ጠፊኡ እዩ ቅድሚ ሕጂ ማለት እዩ። ግን ናይ ኮሮና ፍልይ ዘብሎ እንታይ እዩ? ዓለማዊ ምዃኑን እንደገና ክቋፃፀርዎ ዘይምኽኣሉ። ስለዚ ማዕረ ክንደይ እዚ ንእሽተይ ነገር ሲ ንዓለም ተቋፃፂርዋ ክንብል ንኽእል፣ ንዓለም ነቲ ወዲ ሰብ ሲ ድኽመት ናይ ወዲ ሰብ ኣርእይዎ ክንብል ንኽእል። ኣብዚ ግዜ እዚ ናይ ኣላህ ስብሓን ወተዓላ ኸ ማዕረ ከመይ ኣላህ ስብሓን ወተዓላ ዓብዪ ምዃኑ ክንርኢ ንኽእል። እዚ ልክዕ ከም ዝበልካዮ ኣደምሱን ሓወይ፣ ረቢ ይብል ኣብ ክቡር ቁርኣኑ፣ "ወማ ያዕለሙ ጅኑደ ረቢካ ኢላ ሁ።" ፈህዝቢ ሕብረተሰብ ኣብዚ ዘበን ዘለናዮ ፊዕፊዕ ኢሉ ሓፍሓፍ ኢሉ፣ ኣይሮፕላን ሰሪሑ፣ ባቡር ሰሪሑ፣ ዝተፈላለየ ናይ ሕክምና ነገር ሰሪሑ ኢሉ ኣዱንያ ዝኸኣላ መሲልዎ ፊዕፊዕ ኢሉ። ረቢ ድማ ስብሓነ ወተዓላ ገይና እቲ ወዲ ሰብ ታሕቲ ከም ዘሎ ንኸርእዮ፣ ገይና ድኹም ከም ምዃኑ ንኸርእዮ፣ እዚ ባላ እዚ ረቢ ስብሓነ ወተዓላ ኣውሪዱ። ኮሮና፣ ኣነ ሓኪም ኣይኮንኩን፣ ዶክተር ኣይኮንኩን፣ ብናይ ሕክምና ነገር ክገልጾ፣ ላኪን እቶም ሓካይም ዝበሉ ኩላና ሰሚዕናዮ ኢና። ብጣዕሚ ንእሽተይ እዩ። ክንዲዛ ማንካ፣ ማንካ ናይ ሻሂ ማንካ ሽኮር ትገብረላ፣ እታ ንእሽተይ፣ ክንደኣ ሙሉእ ኣብ ዓለም ተዘውትሩ ኢሉ ኢሎም። እዚ ኩሉ መላይን ሰብ ሓሚሙ ዘሎ ክንዲዛ ማንካ እዩ እንተ ደኣ ኮይኑ እቲ ኮሮና ኣሎ። ኢዘን እቲ መክሉቅ ንገዛእ ርእሱ ንእሽተይ እዩ ጅደን። ወላኪን ረቢ ስብሓነ ወተዓላ ክእለት ስለ ዝሃቦ፣ ነቲ ወዲ ሰብ ድማኒ ናቱ መከላኸሊ ስለ ረቢ ስብሓነ ወተዓላ ስለ ዘይሃቦ፣ ሰብ ክሓምም ክኢሉ፣ ሰብ ክመውት ክኢሉ ማለት እዩ። ስለዚ ብጣዕሚ ውሑድ እዩ ማለት እዩ። እዚ ክትሪኦ ከለኻ ሓንቲ ማንካ ንሙሉእ ዓለም ሕጂ መፂኡ ክንብል ብጣዕሚ ንእሽተይ ብጣዕሚ ንእሽተይ ነገር እዩ። ብጣዕሚ ደቂቕ ነገር እዩ። ጠይብ፣ ሸኽ ብርሃን፣ ምናልባት ከይኣብዮ ሸኽ መሓመድ ዓብደላ ናብኡ ክንምለስ። ሸኽ መሓመድ ዓብደላ ትሰምዓና ኣለኻ ሕጂ እንሻ ኣላህ? قريب الآن ولا بعيد؟ ኣይዋ፣ እስኪ ቁሩብ ቅርብ በል እንሻ ኣላህ። ድምፅኻ ንሰምዕ። ወጀኻ ዳ በሎ ሸኽ መሓመድ። ስማዕ ኣሎ ሕጂ? ትሰምዓኒ ኣለኻ? ኣቡ ዓብደልሃዲ፣ ስእሊ ንርእየካ የለናን። እዋ። ጠይብ። ኣብያቶ ኣብይዎ ኣሎ። ስለዚ እዚ ዝኣክል ንእሽተይ ነገር ኣብ ዓለም ተዘርጊሑ እሞ ኸ ማዕረ ክንድዚ ኩሉ ሰብ ሓንቲ ማለት ኩሉ ነገር ይደው ኢሉ ተሸሊሉ ማለት እዩ። ናይ ኢኮኖሚ ጉዳይ ሰብ ናብዚ ክንቀሳቐስ ኣይክእልን፣ ካብ ሓደ ዓዲ ናብ ሓደ ዓዲ ክትኣትው ኣይትኽእል። ዓብዪ ተኣሽሙ። ኣደምሱን ሓወይ፣ ወኹልቀ ልኢንሳኑ ደዒፋ ኢሉ ክቡር ጎይታ። ወዲ ሰብ ዶ እንታይ ዘለዎ እዩ? ዓቕሚ የብሉን። ወቲ እዚ ዳዕፌ መክሉቅ እዩ። ንእሽተይ እሾኽ ኣብ ነብስኻ ተኣትያ ክንደይ መሻክል ትገብረልካ፣ ክንደይ ተሳቕየካ። ክንደይ ተሳቕየካ። ደሊል ንስኻ ኢዘን ድኹም ኢኻ። በኒ ኣደም ድኹም እዩ። እቲ ትምህርቲ ድማ ፈሊጠ ፈሊጠ እዩ ሓፍ ሓፍ ዝብል ዘሎ። ወማ ኡቲቱም ምን ልዕልሚ ኢላ ቀሊላ ኢና ክቡር ጎይታ። ስለዚ ንሕና ደቂ ኣዳም ንክቡር ጎይታና ከም ግቡኡ ኣየኽበርናዮን፣ ከም ግቡኡ ኣየበልናዮን። እዚ በላእ እዚ ወዲዱ ዘሎ ክቡር ጎይታ ይብል ኣብ ክቡር ቁርኣኑ፣ እወ፣ ወለቀድ ኣሰብናሁም ብልዓዛብ ፈማ ስተካኑ ሊረቢሂም ወማ የተደረዑን። እዚ ዓዛብ እንከሎ ኣክንዲ እቲ ሰብ ኣብ መሳጊድ ኮይዱ ኡይ ዝብል ንረቢ ዝልምን መሳጊድ ዕፀዎ ተባሂሉ። መሳጊድ ደኣኒ ሰበብ ናብ ረቢ ስብሓን ወተዓላ ዘብፅሓካ እንዱ። እቲ ሕማም ካብ ረቢ እንተ ደኣ ኮይኑ ናብ ረቢ ኢኻ ክትጎይ ዝግባኣካ እምበረ ካብ ረቢ ክትሃድም የብልካን። መሳጊድ ድማ መሳጊድ ቦታ ናይ ረቢ ልዓለሚን እዩ ስብሓነ ወተዓላ እዩ። ብዩት ናይ ረቢ ስብሓነ ወተዓላ እዩ። ኣብኡ መላኢካ ፀንሑ፣ ኣብኡ መላኢካ ርከቡ፣ ኣብኡ ራሕማ ናይ ረቢ ልዓለሚን ይወርድ። ከመይ ጌርካ ንስኻ ካብ ራሕማ ትሃድም? ኢዘን እዚ ሕማም እዚ ባላእ ከም ምዃኑ እቲ ሰብ ገና ክሳብ ሕጂ ይፈለጦን። ወላ ሓታ መንግስትታት መዓል ኣሰፍ ገና ይፈለጥዎን። ክሳብ ሕጂ ኣይትረክብን ኢኻ። ሰይድና መሓመድ ዓለይሂ ሰላቱ ሰላም ባላእ ክወርዶም እንከሎ ወርሒ ሙሉእ ቁኑት ገይሮም። ወርሒ ሙሉእ ቁኑት ገይሮም። ካብ ዝኸፍእ ድማ ባላእ ኣይተረኣየን ክብለካ ክእል። ነዊሕ ግዜ ዓመታት ሓሊፉ ካብ ዘይረኣይ። ኢዘን ሕማም ኮሮና ባላእ እዩ። ወላኪን ድማ ኣብሽሩ ያ ጀማዓ፣ እዚ ሕማም ኮሮና ኣወለን ካብ ረቢ ከም ምዃኑ ክንኣምን ኣለና። ካልኣይ ኣስላማይ ረቢ ኼር ይሃቦ ወይ ሕማም ይውረዶ፣ ኣብ ኼር እዩ ዘሎ ኩሉ ሻዕ። ኩሉ ኼር እዩ። ይብሉ ሰይድና መሓመድ ዓለይሂ ሰላቱ ሰላም ፍሽኽ ኢሎም ስሒቖም፣ عجبا لأمر المؤمن إن أمره كله خير إن أصابته سراء شكر فكان خيرا له وإن أصابته ضراء صبر فكان خيرا له وليس ذلك إلا للمؤمن ኢሎም። ተመልከት፣ እዚ ቀሊል መስለና። እዚ ኩሉ ሕጂ ዓዲ ጸዓዲት ክንደይ ሰብ ሃሊኮም ሞይቶም ዘለዉ ኣይፈለጡን እዚ ነገር እዚ ባላእ ካብ ረቢ ከም ምዃኑ። ንስኻ ላኪን ኣስላማይ ፈሊጥካ እዚ ፈርቅ፣ وليس ذلك إلا للمؤمن ክብሉ ከለዉ ተሓጎስ ኣንታ ኣስላማይ። ንስኻ ረቢ ስብሓን ወተዓላ እንድሕር ኣብተሊእካ ኣልሓምዱሊላህ ኢልካ ብሰብሪ ተሕልፎ። ንምንታይ? ረቢ ስብሓን ወተዓላ ንደቂ ኣዳም ነቶም እስላም ከብተልዮም እንከሎ ስለ ዝፈትዎም እዩ። ይብሉ ሰይድና መሓመድ ሰለላሁ ዐለይሂ ወሰለም፣ إن الله إذا أحب عبدا እሽ ኢልካ ابتلاه من يرد الله به خيرا يصب منه ኢልካ። ርኢኻ? እምበኣር ሕጂ ኣብዚ ክወርደካ ከሎ ሕማም ኣብሽር ኣጆኻ ኣይትሰንብድ። እዚ ቀዳማይ ነገር እዩ። ካልኣይ ነገር ሕማም ኮሮና ፍሉጥ እዩ። እቲ መግለጽታት ናቱ ፍሉጥ እዩ። ስቕ ኢልካ ንስኻ ኣብ ውስዋስ ኣይትእቶ። ሰዓል ትሒዝሃካ፣ እውይ፣ ሰዓል ሒዝሃኒ ኮሮና ደኣ ከይከውን። ኣፍንጫኻ ተዓጽዩ፣ እውይ፣ ኣፍንጫይ ተዓጽዩ፣ ኮሮና ደኣ ከይከውን ኢልካ ኣይትሰንብድ። ነፍስየን ሲ ኣይተብል። ኮሮና ፍሉጥ እዩ። ጠይብ፣ ናብ ኮሮና ምልክታት ክንኣቱ ኢና ጸኒሕና ማለት እዩ። ምኽንያቱ ይቆራርጾ ስለ ዘሎ፣ ሕጂ እውን ከይኣብዮ ናብ ሸኽ መሓመድ ዓብዱላ ከይድ ይቕሬታ ግበረለይ ሸኽ ብርሃን። لا، لا، أبدا. نحن مشتاقين ሸኽ፣ ዘረባ ሸኽና ሸኽ መሓመድ ዓብዱላ ሕጂ ሰምዓኒ ኣለኻ እንሻኣላህ። መርሓባ፣ መርሓባ፣ ነዊርኩም። ኣለኹ፣ الله يحييك። ጠይብ፣ እታ ሕቶ ዘቐረብኩልካ ሸኽ ብርሃን መሊስዋ። ምናልባት ንስኻ ኢዳፋ ክትበላ ዝደሊ፣ ኢዳፋ፣ እወ፣ እስኻ ግን ክትውስኸላ ዝደሊ እንታይ እመስለካ? ኣስተግፊሩላህ። ንሕና ደረስታ ናትኩም ኢና ሸኽ መሓመድ። ክትውስኸላ ዝደሊ እንታይ እዩ? ማዕረ ከመይ ወዲ ሰብ ድኹም ምዃኑ። እዚ ቫይረስ ዝመጸ ስኒ ዳርጋ ኣርእዩና እዩ ማለት እዩ ንሙሉእ ዓለም ሰብ ድኹም ምዃኑ። ስለዚ ብኸመይ ትገልጾ እዚ? بسم الله الرحمن الرحيم. الحمد لله رب العالمين، وصلوات الله وتسليماته وتبريكاته على خير خلق الله أجمعين، سيدنا وحبيبنا محمد وآله وصحبه أجمعين. ክቡራት ኣሕዋትን ኣሓትን ተዓዘብቲ ራድዮ ሰላም ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. عليكم السلام. وأسعد الله أيامكم بطاعة ربنا تبارك وتعالى. እዚ ቃል ክብሎ ዝጸንሐ ሸኽናና ሸኽ ብርሃን ሓቀኛ ዝኾነ ቃል እዩ። ክፍለጥ ዘለዎ ቀዳማይ ደረጃ ንሕና ኣብዚ ዱንያ ዘለናዮ ያ ኣዳምሶን ኣብ ናይ መርመራ ጉዳይ ኢና። ግን እቲ ዘሕዝን ጉዳይ እንታይ ኣሎ መስለካ? ዝበዝሕ ሰብ ሕጂ ኣብዚ ግዜ ዘለናዮ ኣብ መርመራ ከም ዘለና ኣይርድኦን። እዚ እንድሕር ክርድኦ እንድሕር ዘይከኣለ ድማ ኣብ ምንታይ ይኣቱ? ኣብ ምንጽርጻር ይኣቱ፣ ኣብ ሕማም ይኣቱ፣ ኣብ ድኽመት ይኣቱ፣ ኣብ ሻቕላ ይኣቱ። ብሰንኪ ነዚ ጉዳይ እዚ ዘይምፍላጥ ማለት። ግን እንድሕር ኣብ መርመራ ከም ዘለና እንድሕር ንፈልጥ ኮይና፣ ረብል ዓለሚን ከመርምረና ከሎ ብኩሉ ዓይነት፣ ብዝተፈላለየ ዓይነት መርመራ እዩ ዘመርምረና። ብሓጺሩ ረብል ዓለሚን ብኸይርን ብሸርን ገይሩ እዩ ዘመርምረና ማለት እዩ። እቲ ኸይር ክህበካ ከሎ እስኻ ይግብኣካ ስለ ዝኾነ ግድን ኣይኮነን። እዚ ንመርመራ እዩ። እንታይ ከም ትገብሮ ረብል ዓለሚን ክርእየካ ዘሎ። ዝኾነ ሸር ክወርደካ ከሎ ድማ ከምኡ ድማ ንሱ እውን መርመራ እዩ። ረብል ዓለሚን ስብሓነሁ ወተዓላ እንታይ ይብል? ونبلوكم بالشر والخير فتنة وإلينا ترجعون። ብሸርን ብኸይርን ነመርምረኩም፣ እዚ ኩሉ እዚ ንመርመራ እዩ። ዳሕራይ ድማ ናባና ክትምለሱ ኢኹም። ናባና ክትምለሱ ከለኹም ድማ ክፍሊት ናትኩም ክትወስዱ። እቲ መርመራ ከም ምዃኑ ፈሊጡ በቲ ረብል ዓለሚን ዝኣዘዞ ዝተመርሐ እዚ ክፍሊት ኸይር ክረክብ እዩ። እቲ ኣንጻሩ ዝገበረ ድማ ኣንጻር ናይዚ ጉዳይ እዚ ክረክብ እዩ ማለት እዩ። ኣብ ልዕሊ እዚ ኩሉ እዚ ድማ ወዲ ሰብ ረብል ዓለሚን ካብቲ ኸይራት ክህቦ ከሎ፣ ካብቲ ጽቡቕ ክነዝሓሉ ከሎ፣ ጥዕና፣ ውላድ፣ ገንዘብ፣ ሃብቲ፣ ሽመት ክህቦ ከሎ እንታይ ኮይኑ ይስምዖ? ካብኡ ኣካል ኣብዚ ዱንያ ዘለዎ ኮይኑ ኣይስምዖን። ግን እዚ ከም ዝኣመሰለ ጉዳይ ክወርድ ከሎ፣ ያ ጀማዓት ልኸይር፣ እንታይ የረድኣና ኣሎ? እኑ ንሕና ከም ተፈጥሮ ወዲ ሰብ እቲ ተፈጥሮና ድኹም ከም ምዃኑ ክንፈልጥ ኣለና። ረብል ዓለሚን ከምኡ ገይሩ እዩ ፈጢርና። ሕማም፣ ንእሽተይ ሕማም፣ ያኒ ካብቲ ከቢድ ዘይኮነ እስካ ከተጥቅዓና ትኽእል። ነዚ ኮሮና ገዲፍካ ጉንፋዕ ክወርድ ከሎ ንሓደ ወዲ ሰብ ኣብ ዓራቱ እዩ ዝስንድዎ። ከምዛ ደይጠቅም ከምኣ ይኸውን ማለት እዩ። እንታይ እዩ ዘርእየና ዘሎ? እቲ ሰውነትና ስኒ፣ ያኒ፣ ዓቕምና ከም ምዃኑ። ሕጂ እዚ ከምዚ ዝኣመሰለ ትርኢት ክርእየና ከሎ ረብል ዓለሚን፣ ኣንታ ትማሊ ሓፍሓፍ ትብል ነበርካ፣ ኣንታ ትዕቢት ኣብ ልብኻ ዘሕደርካ፣ ኣታ ንሰብ ትጸቅጥ ዝነበርካ፣ እዚ ከም ዝኣመሰለ ቀሊል ሕማም ኣውሪድናልካ፣ ንዕኡ እውን ክትቃወሞ ኣይከኣልካን። እዚ ቫይረስ ኮሮና ሕጂ ወሪዱ ዘሎ ከም ተፈጥሮ ቫይረስ ንእሽተይ ደቂቕ፣ ደቂቕ፣ ብጣዕሚ ደቂቕ እዩ። ግን እቲ ሰውነትና፣ ያኒ፣ ክእለት ከም ዘይብሉ፣ ሕምቀት ከም ዘለዎ ክፈልጥ ምእንታን፣ ረብል ዓለሚን ከም ዝኣመሰለ ድማ ኣውሪዱልና ኣሎ፣ ምርመራ ንክኸውን ምእንታን። እቲ ወሪዱ ዘሎ ንዓና ትምህርቲ ክኾነና፣ ካብቲ ጌጋ መንገዲ ንኸዶ ዘለና ካብኡ ክምለስ፣ ካብቲ ኣብ ልብና ትዕቢት ኣሕዲርና ዘለና ገሌና ክንውገድ፣ ካብቲ ንሰብ ንጭፍጭፍ ዘለና፣ ንሰብ ንጸቅጥ ዘለና ክንጥንቀቕ፣ ናብ ረብል ዓለሚን ምምላስ ከም ዘሎ ክንፈልጥ፣ ከም ዝኣመሰለ ሕማም ብሰንኩ ክንደይ ሰብ ከም ዝሞተ ክርድኣና፣ ንዓና እውን ክለኽየና ከም ምዃኑ ክንርዳእ ምእንታን ኢሉ ከም ዝኣመሰለ ረብል ዓለሚን ድማ ኣውሪድና ኣሎ ማለት እዩ። ስለዚ ረብል ዓለሚን ስብሓነሁ ወተዓላ ኣብ ቁርኣን እንታይ ይብለና? وخلق الإنسان ضعيفا። وخلق الإنسان ضعيفا። ሰዋእን ኣብ ኣእምሮኡ ወይ ኣብ ስውነቱ ወዲ ሰብ ضعيف እዩ። ንምንታይ ተበልና? ሊኣኑ እዚ ሰብ እዚ፣ እዚ ሕጂ ግዜ ዘሎ፣ ኣብዚ ግዜ ዘለዉ ሰባት ፍልጠት ዝፈልጥዎ፣ እቶም ብድሕሪኦም ዝመፁ ዘለዉ ካብኡ ዝለዓለን ካብኡ ዝበርከተን ፍልጠት ሒዞም ይመፁ። እንታይ ማለት እዩ? ድኽመት ከም ዘለካ እዩ ዘረድእ ዘሎ ማለት እዩ። ስለዚ ከምኡ ካብ ኮነ ድማኒ ንሕና እንታይ ክንገብር እዩ ዘለና? በቲ መንገዲ ረብል ዓለሚን ዝሓንፀፀልና ብኡ ክንከይድ ከም ዝግብኣና፣ ሰብ ከም ምዃንና ክፍለጠና፣ ባሮት ከም ምዃንና ንረብል ዓለሚን ክርድኣና፣ መንገዲ ረብል ዓለሚን ፍልፍል ኣቢልና ከይንገድፍ፣ ፅባሕ ንግሆ ከም ዝኣመሰለ ኣስጋኢ ክወርድ ከም ዝኽእል፣ እዚ ኩሉ እዚ ክርድኣና ኢሉ ረብል ዓለሚን ድማ ኣውሪድልና ኣሎ። ስለዚ ነዚ ጉዳይ እዚ ተረዲእና፣ ድሕር ኣስተውዒልና፣ እዚ ኩሉ ወሪዱ ዘሎ ኣይጎድኣናን እዩ። ሊኣኑ ከምዛ ሕጂ ሸኽናና ክብላ ዝፀንሐ፣ ኣስላማይ ዝኾነ ኢማን ዘለዎ ሰብ፣ እዚ ከም ዝኣመሰለ ጉዳይ ንዕኡ ኸይር እዩ። ግን ጠብዓን ንሕና እንታይ ኢና ንድለና ምስለኩም? እዚ ከም ዝኣመሰለ ኸይር ከም ምዃኑ ኣይርድኣናን እዩ። ንምንታይ ተበልና? ረብል ዓለሚን ኢማን ዘለዎ ሰብ ሕማም ከውርደሉ ከሎ፣ ሽግር ከውርደሉ ከሎ፣ ግፍዒ ገለ ክወርዶ ከሎ፣ እዚ ኩሉ ነቲ ዘንቢ መሕፀብን ነቲ ኣጅሪ መብዝሕን ተዘይኮይኑ ንኻልእ ኣይኮነን። ንሕና እቲ ዘንቢ ንገብሮ ቀሊል ኣይኮነን። እቲ ዘንቢ ካባና ዝወፅእ ውሑድ ኣይኮነን። እንድሕር ከም ዝኣመሰለ እንድሕር ረብል ዓለሚን ዘይገበረልና፣ ፅባሕ ንግሆ ኣብ ቅድሚኡ እንድሕር በቲ ኩሉ ዘንቢ ንገብሮ እንድሕር ሕሳብ ገብረልና ኮይኑ፣ ንሕና ኣይክንኽእልን ኢና። ስለዚ ረብል ዓለሚን ከም ዝኣመሰለ በላእ የውርደልና፣ ምእንቲ እቲ ዘንብና ክሓፅቦ፣ እቲ ኣጅርና ከብዝሖ። ንምንታይ እዚ ኩሉ እዚ? ብጠቕላላ ፅባሕ ንግሆ ድኹማት ኮይና ከይንርከብ ኣብ የውም ቅያማ ማለት እዩ። ስለዚ ዝኾነ ወዲ ሰብ ከም ዝኣመሰለ ክለኽዮ ከሎ፣ ከም ዝኣመሰለ ሕማም ከሎ ከንፀርፅር የብሉን። ብክልተ ኣረኣእያ ክሪኦ ኣለዎ። ቀዳማይ ነገር፣ እዚ ካብ ረብል ዓለሚን እዩ፣ ቀደር ናይ ረብል ዓለሚን እዩ፣ እብትላእ እዩ። ብኻልኣይ ወገን ድማኒ ንዕኡ ኸይር ኢሉ ኣውሪድሉ ዘሎ። እቲ ኸይር ድማ ንሕና ሕጂ ጠቒስና ኢና። እንድሕር ኣስተውዒልና፣ እቲ ዕድመ ናይ ኡመት ሙሓመድ ሰለላሁ ዐለይሂ ወሰለም ኣብ መንጎ 60ን ኣብ መንጎ 70ን እዩ። ካብኡ ኣይንሓልፍን ኢና። ዝወሓዱ እዮም ካብኡ ዝሓልፉ። ኣብዚ ግዜ እዚ እንድሕር ብርኩት ተኣሽሙ ሓሰናት ክንገብር ዘይከኣልና፣ ካብቲ ዘንብና ክንላቐቕ እንድሕር ዘይከኣልና፣ ጽባሕ ንጎ ኣይከኣለናን እዩ። ከመይ ጌርና ክንሓልፎ ኢና? ሃውቂ ናይ የውም ልቅያመ ከቢድ እዩ። ስለዚ ረብል ዓለሚን ከምዝታት ዝኣመሰለ ብዝተፈላለየ ዓይነት እብትላኣት የውርደልና፣ ምእንትን እቲ ዘንብና ክሓጽበልና፣ እቲ ኣጅርና ከብዝሓልና። ولنبلونكم بشيء من الخوف والجوع ونقص من الأموال والأنفس والثمرات وبشر الصابرين الذين إذا أصابتهم مصيبة قالوا إنا لله وإنا إليه راجعون أولئك عليهم صلوات من ربهم ورحمة وأولئك هم المهتدون። እዚ ከም ዝኣመሰለ ድማ ኣብዚ ከም ዝኣመሰለ እብትላእ ኣብኡታት እዩ ዝኣቱ። ኣብኡ ኢና ክንሰኽዖ ንኽእል፣ ካብኡ ክፈላለይ ኣይክእልን እዩ። እዚ ከምዚ ጉዳይ ንሕና ተረዲእና፣ ንሕና ክእለት ከም ዘይብልና፣ እቲ ጉዳይና ድኹም ከም ምዃኑ ተረዲእና፣ በቲ ረብል ዓለሚን ሂብና ዘሎ ተመሪሕና፣ ምእንቲ ጽባሕ ንግሆ እቲ ጉዳይና ጽቡቕ ጉዳይ ክኸውን። ሊኣኑ እንድሕር ከምዚ ክንገብር ዘይከኣልና፣ ጽባሕ ንግሆ ኣይንኽእሎን ኢና፣ ኣይክንስከሞን ኢና ማለት እዩ። نسأل الله لنا ولكم التوفيق والسداد والرشاد. بارك الله فيك ሸኽ መሓመድ ዓብደላ። ምናልባት ምስቲ ሕጂ ግዜ ዘለና ምናልባት ኣብካ ስለ ዝነበረ፣ ክህበካ ሞ ናይ መጨረሻ ምናልባት ከይኣብየካ እቲ መስመር፣ ሓደ ሰብ እንተ ደኣኒ ኮሮና ቫይረስ መጺዎ ክገብሮ ዝግብኦ ነገራት እንታይ እዩ? እቲ ናቱ ኣብ ኣላህ ስብሓን ወተዓላ ዘለዎ ምውካል ናብ ኣላህ ስብሓን ወተዓላ ከመይ ክኸውን ኣለዎ? እንታይ እንታይ ክገብር ኣለዎ? ካብ ምንታይ ከ ክኽልከል ኣለዎ? ከም ተመክሮ ናትካ ማለት እዩ። ኣይወ። ጠብዓን እንታይ ኣሎ ምስለካ፣ ክልተ ነገር ኣለዋ፣ ኣጸቢቕና ክንክእለለን ዝግባኣና። ቀዳማይ ነገር፣ እዚ ጉዳይ እዚ ካብ ረብል ዓለሚን ከም ምዃኑ፣ ከምዚ ኣቐዲመ ክዛረቦ ዝጸናሕኩ ከምኡ ከም ምዃኑ፣ እዚ ኩሉ ሙሉእ ጉድለት ዘይብሉ ኢማን ክህልወና ኣለዎ። ክርድኣና ዘለዎ ያ ኣዳምሶን፣ ኣብዚ ከምዚ ዝኣመሰለ ጉዳይ ዝበዝሕ ሰብ እዚ ከምዚ ዝኣመሰለ ሕማም ዘጥቅዖም ዘሎ ብሰንኪ እቲ ስንባደ ዝመጽእ። ንምንታይ ትስንብድ ኣለኻ? ንምንታይ ትፈርህ ኣለኻ? ሞት እንድሕር ትፈርህ ኣለኻ ኮንካ፣ ሞት ሎማዓንቲ ዘይመጽእ ጽባሕ ምምጻእ ኣይተርፎን እዩ። ሙማትካ፣ ካብዚ ዱንያ እዚ ምውጻእካ ኣይተርፈካን እዩ። ስለዚ ነዚ ስኒ ክተብለሉ የብልካን። ያኒ ኣውታት ኣብ ሓንጎልካ ክተእትዎ የብልካን። እዚ ካብ ረብል ዓለሚን ከም ምዃኑ ተኣማሚንካ፣ ሰጥ ኢልካ ጸኒዕካ፣ ንረብል ዓለሚን ምዝካር ክተብዝሕ ኣለካ፣ ናብ ረብል ዓለሚን ክትምለስ ኣለካ፣ እቲ ጌጋኻ ትገብሮ ዘለካ ክትእረም ኣለካ። ሊኣኑ ረብል ዓለሚን ዝኾነ ባላእ ከልዕሎ ምእንታን ቅድም ምስ ረብል ዓለሚን ዕርቂ ክንገብር ኣለና። እዚ እንድሕር ክንገብር ክኢልና፣ እቲ በላእ እንዳዝሓለ፣ እቲ በላእ እንዳለዓለ እዩ ዝኸይድ። ሃዚ ቀዳማይ ነገር። ካልኣይ ድማ ከምዚ ክውን ረብል ዓለሚን ዘውረዶ፣ ከምዚ ኣቐዲሙ ሸኽናና ሸኽ ቡርሃን ዝጠቐሰልና፣ ዝኾነ ሕማም ክወርድ ከሎ፣ ፈውሲ ዘይብሉ፣ መድሃኒት ዘይብሉ ሕማም ዝወርድ ብጭርሽ የለን። ዝፈለጦ ፈሊጥዎ ኣሎ፣ ዘይፈለጦ ድማ ኣይፈለጦን። ስለዚ ንሕና እንታይ ኢና ክንገብር ዘለና? በቲ ክውን ዘሎ፣ በቲ ተቐሪብልና ዘሎ፣ እቶም ሓካይም ኮይኖም ወይ እቶም ናይ ሓበሻ ፈውሲ ዝበሃል ከምኡታት ጉዳይ፣ እዚ ኩሉ ዝርኤኹም ርኢኻ ብኡታት ክንብል ኣለና። እዚ ካልኣይ ነገር እዩ። ሳልሳይ ነገር፣ እቲ ነገር ከምቲ ኣቐዲሙ ሸኽ ብርሃን ዝበሎ፣ ኣስፋሕፋሒ ተኾይኑ፣ እዚ ሕማም ተላጋቢ ሕማም ተኾይኑ፣ ንሕና ነቲ ነብስና ክንዕግሶ ኣለና። ካብቲ ምስ ሰብ ምሕዋስ ክንጥንቀቕ ኣለና። ሊኣኑ ናይ ነብስኻ ስኒ ካላስ ክኢልካ ኣለኻ፣ ግን ንሰብ ክትልክም ድማ ዓቢ ገበን እዩ። ረብል ዓለሚን ኣይፈትዎን እዩ። ስለዚ እዚ ጉዳይ እዚ ኣብ ዲን ኣልእስላም ተሰሪቱ ስለ ዝኾነ፣ ያኒ ብኡታት ከም ብዙሕ ክንዛረብ ኣየድልየናን። ሊኣኑ ዲን ኣልእስላም እዚ ፍሉጥ እዩ። እዚ ሕጂ እዚኣቶም ፈሊጦሞ ዘለዉ፣ እዚ ቅድሚ 1400 ሰይድና መሓመድ ዓለይሂ ሰላቱ ወሰላም ሰሪቶሞ ወዲኦሞ እዮም። ዝኾነ ሃገር ተላጋቢ ሕማም ኣለዎ እንድሕር ኮይኑ፣ ኣብ ደገ ዘለኹም ውሽጢ ዓዲ ኣይትኣትዉ፣ ኣብቲ ውሽጢ ዓዲ ዘለኹም ድማ ንደገ ካይትወፁ። ንምንታይ እዩ እዚ ኩሉ? እዚ እንታይ ይበሃል? ኣልሓጅር ስሒ ዝብልዎ ዘለዉ እዚ እዩ ኣልሓጅር ስሒ። ነቲ ሕማም ስኒ ኣካቢብና እቲ መንገዲ ምትሕልላፍ ከነፃብበሉ በዚ ጌርና ኢና ክንገብሮ ንኽእል ማለት እዩ። ስለዚ እዚአን ጉዳይ እዚአን ንሕር ጌርና በዚ መምርሒ ንሕር ተመሪሕና እቲ ነገር እንዳዝሓለን እንዳተመሓየሸን እንዳበረሰ ክኸይድ እዩ ማለት እዩ። نسأل الله عز وجل أن يشفي جميع مرضى المسلمين، إنه على كل شيء قدير. ኣሚን። ባረከላሁ ፊክ ሸኽ መሓመድ ዓብደላ፣ ብጣዕሚ ይቐንየልና ብለካ። ምናልባት ግቡእ ዝኾነ ሰዓታት ኣይሃብናካ ንኸውን ምስቲ ዝነበረካ ናይ ኔትወርክ ጸገማት ማለት እዩ። ባረከላሁ ፊክ፣ ሽኩር እንዳበልኩ በዚ ይሰናበተካ። እንሻላህ ናብ ስቱድዮ ክመልሰኩም ክቡራት ሰማዕትና። ሸኽ ብርሃን፣ ሸኽ መሓመድ ዓብደላ እውን ክገልጾ ጸኒሑ ወዲ ሰብ ከመይ ክገብር ከም ዘለዎ፣ እንታይ ክገብር ኣለዎ ምክንኻን ኣብዚ ግዜ ናይ ኮሮና፣ ኣብዚ ሕጂ ዘሎ ግዜ ማለት እዩ። እወ፣ መቐጸልታ ናይ ሸኽ መሓመድ ዓብደላ ዝበሎ፣ ጀዛሁላሁ ኸይረን። ቀዳማይ ነገር፣ ወዲ ሰብ በቲ ረቢ ስብሓን ወተዓላ ዘውረዶ ኣዝካር ነብሱ ክሕልው ኣለዎ። فسيدنا محمد صلى الله عليه وسلم وما ينطق عن الهوى إن هو إلا وحي يوحى። እቲ ቃል ናቶም ዋሕይ ካብ ረቢ ስብሓነ ወተዓላ እዩ። ዋሕይ ካብ ረቢ ተኾይኑ ድማ ዓቢ ትምህርቲ እዩ። ጎይታና ኸሊቕና ንዓና ድሓይሽ ከኣኒ ይምህረና። ንስኻ እዚ ብሓካይም ኣይትፈልጦን ኢኻ፣ ብልኡኻት ረቢ ኢኻ ትፈልጦ። እወ። እቲ ሰይድና መሓመድ ሰለላሁ ዐለይሂ ወሰለም ይብሉ፣ من قال، من نزل منزلا فقال أعوذ بكلمات الله التامات من شر ما خلق ثلاث مرات لم يضره شيء። ያኒ ኣብ ሓደ ቦታ እንተ ደኣ ወዲጥካ ወይ ቅድሚ ኮፍ ምባልካ እንተ ደኣ ኢልካ أعوذ بكلمات الله التامات من شر ما خلق ድሃስየካ ነገር የለን። እጂ ርአ፣ እዚ ቃል እዚ ቃል ናይ ሰይድና መሓመድ ሰለላሁ ዐለይሂ ወሰለም እዩ። ወእዚ ቃል እዚ ካብ ኣፍ ንድሕር ወፂኡ ፍዕለን ይከላኸለልካ ካብ ዝተፈላለየ መክሉቃት የልግሰልካ ማለት እዩ። ንስኻ ትሪኦን ንስኻ ደይትሪኦን፣ ንስኻ ትፈልጦን ንስኻ ደይትፈልጦን፣ ጥራይ ንስኻ ክትብል ከለኻ أعوذ بكلمات الله التامات من شر ما خلق፣ ኸላስ ንነፍስኻ ሓሊኻ ኣለኻ ማለት እዩ። እዚ ሰብ ክኣምኖ ኣለዎ፣ ክጥቀመሉ ከ ኣለዎ። ኣኖ ኣዝካር ሰባሕ ወልመሳ ሕጂ እዋ፣ ንኣብነት። ኣሚንካ ከዓ ትጥቀመሉ። ኣሚንካ እንድሕር ጠቂምካሉ ተጌርካዮ በፍጹም ሕማም ክቐርበካ ኣይክእልን። ካብ ብዙሕ ነገር ይከላኸለልካ። ሓደ በል። ካልኣይ፣ ንግሆን ምሸትን ምሂሮምና ሰይድና መሓመድ ሰለላሁ ዐለይሂ ወሰለም ክንብል፣ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم لم يضره شيء ኢሎም ሰይድና መሓመድ ዐለይሂ ሰላቱ ወሰላም። ሰለስተ ግዜ ንግሆ፣ ሰለስተ ግዜ። እዚ መከላኸሊ፣ ምሽ ብሉኻ ሓካይም፣ الوقاية خير من العلاج። ወብሉኻ ድማ ተጥዒም ክትውሰድ ኣለካ። ክታበት፣ ክታበት እዩ ዝበሃል ሕጂ ናይ ዓድና። ክታበት ምስ ወዙ፣ እዚ ክታበት እዚ ናይ ምንታይ እዩ? ለካ ናይ ሕማም ናይ ኮሌራ፣ ሕማም ናይ ቱፊ ኢድ፣ ሕማም ናይ ገለ። ኣይዋ። ሰይድና መሓመድ ዐለይሂ ሰላም ቅድሚ 1400 ሂቦምና እዮም መከላኸሊ ናይ ዝተፈላለየ ሕማም። ስኻ ክትብል ኣለካ፣ بسم الله الذي لا يضر مع اسمه شيء في الأرض ولا في السماء وهو السميع العليم። ተማም። ክትወፅእ ከለኻ ካብ ገዛ ድማ بسم الله، آمنت بالله، توكلت على الله، لا حول ولا قوة إلا بالله، اللهم إني أعوذ بك من أن أضل أو أضل أو أزل أو أزل أو أظلم أو أظلم أو أجهل أو يجهل علي እንተልካ ረበል ዓለሚን ቦዲጋርድ ሰደልካ ካብ መላኢካ ድሕልዉኻ። ሸይጣን ንኻልኣይ ሸይጣን እንታይ ይብል? كيف بك برجل قد وقي وهدي። وقي ያዕኒ መከላኸሊ ረቢ ስብሓነ ወተዓላ ገይሩሉ፣ وهدي ድማ وكفي ከዓኒ። ኸላስ፣ ኢዘን ሕጂ እዚኣቶም መላኢካ ሓለውቲ ምሳኻ ኣለዉ። ናይ ዝክሪ እዚ ስለ ዝበልካ። ስለዚ እዚታት ዘይምግባር ሎሚ ኣብዚ ግዜ ኢዘን ሙስሊም ስምዓኒ ብዙሕ ኣደምሱን፣ እዚ ቃል እዚ ያ ጀማዓ ዓብዪ መክሰብ እዩ፣ ጸወታ ኣይኮነን። قل ما يعبأ بكم ربي لولا دعاؤكم። ኣብ በረኻ ከይድካ ቀልቀል ክትሸይን እንተ ደኣ ከይድካ፣ أعزك الله፣ እንድሕር ደኣኒ ስቕ ኢልካ ክዳንካ ኣውፂእካ ጥራሕ ነብስኻ ተኾንካ ሸያውጢ ይርእዩኻ፣ ሸይጣውንቲ ይርእዩኻ። እንታይ ክትብል ኣለካ ሸይጣውንቲ ንኸይርእየካ ኢሎም ሰይድና መሓመድ፣ ستر ما بين عورات بني آدم وأعين الجن أن يقول الرجل بسم الله. ሪኻ ክዳንካ ከተውፅእ ከለኻ በረኻ ብስሚላህ። ሰበይቲ በረኻ ከይዳ ድማ ከተውፅእ ከላ ክዳና ንቐልቀል ብስሚላህ ተኢላ ሸይጣውንቲ ይርእይዋን እዮም። ወላ ኣብ ገዛ። ወላ ኣብ ገዛ እውን። እዎ። ገዛ ክትኣትዉ ከለኻ ድማ፣ እዎ። ያኒ ኣነ ብዝያዳ እብለካ ኣለኹ፣ ኣብ በረኻሲ ኣብ ገዛስ ሕራይ ተዓቂብካ፣ እዎ። ያኒ መኸልከሊ ኣለዎ። መኸልከሊ ገለ ኣለዎ። ኣብ በረኻ ከመይ ጌርካ ክትክልከል ትኽእል? እዎ። መኸልከሊ ኣለካ፣ ብስሚላህ ተልካ። እዚ ቃል እዚ ያ ጀማዓ ካብ ኣፍና ዝወፅእ፣ እዎ። ብትእዛዝ ናይ ሰይድና መሓመድ ሰለላሁ ዐለይሂ ወሰለም ዓቢ መድሃኒ እዩ። እዎ። لذلك ኢሎሞ ዑለማ حصن المسلم፣ ንዓኻ መከላኸሊ፣ ድፋዕ ሙስሊም። ድፋዕ ሙስሊም እዩ። እዎ። እያ፣ ሕጂ ክትወፅእ ከለኻ፣ እዎ። ምስ ወፃእካ ኣብ ዝኾነ ቦታ ከመይ ገይሩ ሕማም ኮሮና ወላ ሕማም ካልእ ክቐርበካ ኣይክእልን እዩ። ላ ይምኪን ክቐርበካ። ላኪን እዚ ክልተ ሸርጢ የድልዮ። እዎ። ቀዳማይ ሸርጥ ኢማን ወየቂን። ኢኽላስ። وجعلناهم أئمة يهدون بأمرنا لما صبروا وكانوا بآياتنا يوقنون. የቂን ምስ ጥርጣረ እንድዒ ይጠቅም ዶ ይከውንን ይከውን ዶ እንዳበልካ ኣይከውንን እዩ። እዎ። ላቡዳ ኢለ ደ ወ ኢሎማ ድዮም ሰይድና መሓመድ ወላ መሬት ደይትወደቕ እዎ። ትብል ኣለካ። صح. ኢዘን ኢማን። ካልኣይቲ ድማ እቲ ቃል ከዓ ክተጉድለሉን ክትውስኸሉን የብልካን። ከምታ ዝበልዋ ሰይድና መሓመድ ሰለላሁ ዐለይሂ ወሰለም ከምኣ ክትከውን ኣለዋ። እዚ እዩ። እዚ መከላኸሊ ሕረት። እንተወዲቕካ ኸ? ኣብዚ ሕማም ተወዲቕካ ብቀዳ ኣላህ ወቀደሩ። ረሲዕካ እዚ ኣዝካር ኣይበልካን፣ ዘንጊዕካ፣ ሱብሓነላህ ክትብል ደሊኻ ሓደ ምፅእ ኢሉ ኣስሕት ኣቢልካ። እዎ። ብቀደር ናይ ረቢ ስብሓነ ወተዓላ ወዲቕካ ኣብዚ ሕማም ከ? እዎ። እንታይ እዩ መድሃኒ ናቱ? ክትሓትት ኣይግባእን? እዎ። እዋ። ወዲቕካ ዲኻ ኣብ ሕማም? ኮሮና ይኹን ዝኾነ መድሃኒ ረቢ ስብሓነ ወተዓላ ገይረልካ ኣሎ። ቀዳማይ መድሃኒ ኣልፋቲሓ። ኣልፋቲሓ ያ ጀማዓ፣ ኣብ ደይ ቦታኣ እንዳቐራእናያ። ሰብ ተሞይቱ ኣልፋቲሓ ኢልና ንቐርእ። ኣብዚ ኮነን ቦታኣ። ቦታኣ ኣብ ሰላ ክትሰግደላ ወፈውሲ ክትጥቀመላ። ሰይድና መሓመድ ዓለይሂ ሰላቱ ወሰላም ምሸት ምሸት ኢሎም ኡፍ ኡፍ ኢሎም፣ ቱፍ ቱፍ ኢሎም፣ الحمد لله رب العالمين الرحمن الرحيم مالك يوم الدين إياك نعبد وإياك نستعين اهدنا الصراط المستقيم صراط الذين أنعمت عليهم غير المغضوب عليهم ولا الضالين. ነብስኻ እዚ ደርዝ ከምዚ ጌርካ። እዚ ልክዕ ከምዚ ንስኻ ፈውሲ ሂብካ ሓኪም መድሃኒት ትገብረሉ ካብኡ ዝያዳ ንላዕሊ እዩ። ለኣን ቃል ናይ ሰይድና መሓመድ ሰለላሁ ዐለይሂ ወሰለም ስለ ዝኾነ። ካብ ኣፍካ ዝወፅእ ንፋስን ጥፍጣፍን ብኣያ ናይ ረበል ዓለሚን መድሃኒ እዩ። መን ኢሉ ከምዚ? ረሱሉላህ ሰለላሁ ዐለይሂ ወሰለም። ሸውዓተ ግዜ ከምዚ ጌርካ ነብስኻ ንሕር ኣቢልካ ኩሉ ነብስኻ ዘሎ ሕማም ይጠፍእ። ለኣን ሰይድና መሓመድ ዓለይሂ ሰላቱ ወሰላም ኢሎሞ ንኣቢ ሰዒድ ኣልኹድሪ፣ وما يدريك أنها رقية። መን ምሂርካ እዚኣሲ ፈውሲ ከም ምዃና መድሃኒት ከም ምዃና? እያ። ጠይብ፣ ሸኽ፣ ጽናሕ፣ ኣወዳእኒ። ኣወዳእኒ። ዳርጋ 3 ደቂቕ እኔ ተሪፈን ሓራይ ዘለዋ። ኣወዳእኒ፣ መስኪን መጸካ እየ። እዎ። ምስ ኣያ ናይ ቁርኣን ናይ ኪታብ እዎ። ምስ ወሰድካ፣ እዎ። ኣብ ሱና ድማ ውሰድ። እዎ። ሱና ከኣ ኢሎም ሰይድና መሓመድ ሰለላሁ ዐለይሂ ወሰለም ዝተፈላለየ ናይ ሕማማት ነገር ኢሎም፣ الحبة السوداء شفاء من كل داء። ኣበሱዳ ትበልዕ። ኣበሱዳ። ካልኣይ ድማ ኢሎም القسط الهندي ከኣ ፈውሲ ከም ምዃኑ ድማ ሓቢሮሙና። قسط الهندي ቆበሮሾ ይበሃል። ቆበሮሾ እዩ። እዎ። ቆበሮሾ ሓቢሮሙና ሰይድና መሓመድ ሰለላሁ ዐለይሂ ወሰለም። እዎ። ርኢኻ ኣለኻ? ከምኡ እውን الشفاء في ثلاثة ኢሎም ሰይድና መሓመድ። شربة من عسل وشرطة من حجامة وكية من نار وأنا أنهى أمتي عن الكي ኢሎም ሰይድና መሓመድ። እዘን ሰለስተ ፈውሲ ኢሎም፣ شربة عسل መዓር ክትሰቲ፣ እዎ። فيه شفاء للناس ኢሉ ክቡር ጎይታ። እዎ። ሳልሰይቲ ድማ ሒጃማ ክትገብር። ሒጃማ፣ እዎ። ሒጃማ። ማሕጎማ፣ እዎ። ማሕጎማ፣ ማሕጎማ እዩ ዝበሃል ብትግርኛ። እዎ። ወከያ ድማ ምትኳስ። እዎ፣ ምትኳስ። ትኳስ መጨረሽታ ፈውሲ ግበሮ። እዎ። ድሕር ከላስ ተስፋ ስኢንካ እዎ። መጨረሽታ ፈውሲ ግበሮ። እዎ። ካልኣይ ድማ ዛዕተር ዝበሃል ድማ ኣሎ። እዎ። ዛዕተር እንታይ ይበሃል ብትግርኛ? ዛዕተር እዩ፣ ዛዕተር እዩ። ዛዕተር፣ ዛዕተር እዩ። እዎ፣ ይበሃል። እዎ፣ እቲ ቆፅሊ ናቱ ኣጀፍፍ ኣቢልካ፣ እዎ። ኣብ ማይ ኣስፍፍ ኣቢልካ፣ ማይ ውዑይ ከም ሻሂ ትሰትዮ። እዎ። እዚ ከዓ ፈውሲ እዩ። ሕጂ እቲ ኣበሮሾ ንእሽተይ ማንካ እኽልቲ እያ። እዎ። ንእሽተይ ማንካ ንግሆ፣ ንእሽተይ ማንካ ምሸት፣ ምሸት፣ እዎ። ምስ ሽጉርቲ ፃዕዳ ቁርፅ ቁርፅ ኣቢልካ ትበልዖ። እዎ። እዚታት ኩሉ ኣልሓምዱሊላህ ኣፋውስ ናይ ኮሮና ኮይኑ ተረኺቡ። ኣይዋ። ብዙሕ ሰብ ኣልሓምዱሊላህ እዚ ነገር እዚ ረቢ ስብሓነ ወተዓላ ክፈውሶም ክኢሉ። እዎ። እቲ ነብስኻ ኣብ መከላኸሊ ነብስኻ ዘሎ እዚ ኩሉ ፋውስ ኣብ መከላኸሊ ነብስኻ ዘሎ የትርሮ ማለት እዩ። የትርሮ። እዎ። እዚአን ከይበልክወን ተቋርፅኒ ዘለኻ ኣይዋ። ሕጂ ቀፅል። ባረከላሁ ፊክ። ድሓር እንታይ፣ ዳርጋ 3 ደቂቕ እንደ ተሪፈናና ዘለዋ። ሕጂ ገሊኡ ሰብ ኣሎ ዘይግደስ፣ ወላ ሓሚሙ እንከሎ ዘይግደስ ኣሎ፣ ወላ ሰብ ይለከም ኢሉ እንታይ ኣሽሙ ዝገብር ኣብ ሰብ ጌጋ እዩ እዚ። ከምሳት ኣለዉ ሰባት። ጌጋ እዩ። ስለዚ ነዚኦም ምኽሪ የድልዮም። ከመይ ክንጥንቀቕ ከም ዘለና ብፍላይ ከምኡ ድሕር ኮይኑ ሰብ እቲ ናይ ሕክምናዊ ጉዳይ ዝሃብዎ ምውሻብ ዝበሃል ከምዚ ሓጀር ተኣሽሙ ክትገብር ኣዋ። ክትፍሊ ኢልካ ኣብ ሓንቲ ገዛ ይኹን ወይ ኣብ ገለ ከተሕልፎ እቲ ግዜ። እዚታት ከመይ እዩ? እወ፣ ቀዳማይ ነገር ከም ዝበልናዮ ብጀካ ብቀዳእ ኣላህ ወቀደሩሁ፣ ሕማም ኣይተሓላለፍን እዩ። እወ። ወላኪን እቲ ወዲ ሰብ ሕማም ወሊድዎ ግዴታ ኮኖ ምክልኻል። ክውሸብ። እወ። ግዴታ ኮኖ። ምእንቲ ብሰበብካ ሰብ ከይሓምም። እወ። ሰብ ኣይሓምምን እዩ ኢላ ቢቀዳእ ኢላህ። እወ። ላኪን ንምንታይ እስኻ ሰበብ ትኸውን? እወ። ካልእ ሰበብ ይኹን፣ እስኻ ሰበብ ኣይትኹን። እስኻ ብዝከኣለካ ነቲ ኣስባብ ክትዓፅዎ ተላጋባይ ኣለካ። ስለ ዝብልዎ ዘሎ እዋ፣ ይልክም። ትከላኸል ኣለካ። እዋ። ዳሕራይ ድማ ክላቦም ደለይ ኣሕዋትና፣ ሕማም ኮሮና ፍሉጥ እዩ። እቲ ሰብ ከም ዝበሎ ሸክ መሓመድ ብስምባደ ይሓምም እዋ። ቅድሚ ተኣሽሙ ምባሉ። ኢንፍሉዌንዛ መፅያትካ፣ ውይ፣ ኮሮና ከይትኸውን። ቁሩብ ሰዓል ሒዛትካ፣ ውይ፣ ኮሮና ከይትኸውን ኢልካ ኣይትሰንብድ። ናይ ኮሮና መግለፂ ፍሉጥ እዩ። ቀዳማይ ነገር ብደይ ኣፍንጫኻ ምዕፃው፣ እቲ ጨና ምጭናው። ጨና። እንታይ ይበሃል? እወ፣ ሕስ ናይ ጨና ሕስ ናይ ስምዒት፣ ናይ እወ። ጨና ይጠፍእ። ይጠፍእ፣ እወ። ኒሃኢየን። እወ፣ ሓንቲ ነገር ክጨንወካ ኣይክእል እዩ። ኣይክእልን እዩ። እወ። ዋ፣ ንስኻ ንፋስካ፣ እወ። ከምዚ ኢልካ እቲ ንፋስ ኣቲኻ የብልካዮ፣ ዕፁው የለን። እወ። ንፋስ ይኣቱ ወፅእ፣ እወ። ላኪን ጨና የለን። ወላ ሓንቲ ጨና ኣይጨንወካን። ኣበደን። እወ። ምስ ኩሉ ዕጣን ትገብር፣ ስለዚ ብኩር የጥፍኦ ትገብር። ማለት እዩ። ነቲ ሃ? ናትካ ናይ ምጭናው ስምዒት ጠብዓን የጥፍኦ ማለት ረቢ ስብሓን ወተዓላ ምልክት ገይሩሉ እዩ ንኮሮና። ኦኬ። ከምዚ ዝኣመሰለ ሕማም የለን። እዋ። ወላ ንስኻ ሰዓል ተሓዝካ ኣይዕፀውን እዩ ብጭርስ። እዋ። ቁሩብ 5%፣ 10% ጨና ትፀኑ ኢኻ። እዋ። ኮሮና ግን የለን። የለን። እዚኣ ሓንቲ። ግብ፣ እዋ። ግብ ምስ በለት ጨና ስብሓንላህ። እዋ። ጠፍኣካ። እንታይ ኮይና ኢኻ ትብል? ወላ ፀብሒ ይጨኑ፣ ወላ ወላ ፀብሒ ይጨኑ፣ ወላ ገለ ይጨኑ። ኣብ እዋ። እዚ ኢኻ ፀብሒ ሕጂ ናይ ዓድና። እዋ። ሃነን እዩ ዝብል፣ ወይ ከዓ ሃነን እዩ ዝብል። ቡን እውን ከምኡ። ቡንን እዋ። ካብ መንገዲ ኪሎ ኢኻ ትጨንዎ። እዋ። የለን። ጠይብ፣ ካልኣይቲ ኸኒ ምስቲ ዘለና ግዜ? ካልኣይቲ ድማኒ ጣዕሚ። ጣዕሚ፣ እዋ። ጣዕሚ ከዓ ጠፍእ። እዘን ክልቲአን ጠፍኣ። ጣዕሚ ጠፍእ። እዋ። ዕግርግር ድማ ብለካ ነብስኻ። እዋ። ሪኢኻ? እዋ። ሳልሳይ ድማኒ ረስኒ። ረስኒ። እዋ። ገሊኡ ሰብ ዝረስን ኣሎ፣ ገሊኡ ዘይረስን ኣሎ። ኣሃ። ቅርጥማት ድማ ኣሎ። እዋ። ኣላም ፊል መፋስል። መፋስል፣ እዋ። እዋ። ርእሲ ድኻም ሕማም። ከዓ ስምዓካ። ርእሲ ሕማም። ርእሲ ሕማም ገሊኡ ሰብ ድሓምም ኣሎ፣ ገሊኡ እዋ። ድማ ደይሓምም ኣሎ። ወላኪን እተን ፍሉጣት ዝኾና እዋ። ኩሎም ሓካይም ዘጽደቕወን፣ እዋ። ጨና ጠፍእ፣ ጨና። ወጣዕሚ ድማ ናይ ብልዒ ይጠፍእ። እዋ። እዚአን ድሕር ደኣኒ ምስ ረስኒ ከዓ ቁሩብ። ምስ ረስኒ። እዚአን ተመፅአናኻ እዋ። ኮሮና ኣለካ ማለት እዩ። እዋ። ኮሮና ኣለካ ማለት ድማኒ ሞትካ ኣይኮነን። እዋ። ኣጃል ክትፈርሕ የብልካን። ናይ ኣጃል ንበይኑ እዩ፣ ሕማም ከዓ ንበይኑ እዩ። ዝሓመመ ኣይኮነን ዝመውት። እዋ። ኣጀሉ ዝወደአ እዩ ዝመውት። ብኻልኡ እውን ክመውት ትኽእል እዩ። ብኻልኡ እውን ተዓንቂፍካ እውን ክትመውት፣ ኣያ፣ ደቂስካ ክትመውት ትኽእል። ትመውት ሸኽ ብርሃ፣ ናይ መጨረሻ ስለ ዝኾነ ሑስነል ንህዝቢ ኻቲማ ኤርትራ፣ ረቢ ሃበና። ንህዝቢ ኤርትራ ተመሓላልፋ መልእኽቲ ናይ መጨረሻ ሃበኒ። ህዝቢ ኤርትራ ከመሓላልፍ ዝደሊ ኣነ፣ ኦ ህዝቢ ኤርትራ፣ ኣብሽር ኣጆኻ፣ ጸበባ ሓላፋ እዩ፣ እዎ። ሽግር ሓላፋ እዩ። ወከምዚ ዝኣመሰለ ሕማም ክመጽእ እንከሎ፣ እዎ። ቀዳማይ ነገር ብዱዓ ተቓለሶ። እዎ። ብእስትቕፋር ተቓለሶ። እዎ። ካልኣይ ድማ ተመጺእካ ከኣ ኣብ ነብስኻ ተወሪድካ እዎ። ኣብሽር። ረቢ ስብሓን ወተዓላ ኸይር ደሊልካ እዩ። እዎ። ሳልሳይ ድማ ተፈወስ። እዎ። ፈውስኻ ግበር። ፈውስኻ ግበር። በዓል ኣበረሾ፣ በዓል ዛዕተር፣ በዓል ኣበሱዳ፣ በዓል መዓር ገለ እናገበርካ ብል። እዎ። ንነብስኻ ድማ ተኸላኸል። እዎ። ወዱዓኻ ብል። እዚ ኣነ ዝላበዎ ባረከላሁ ሰብ ፊክ። እዎ። ወረቢ ስብሓን ወተዓላ ይዓፍየና ወይዓፍየኹም። ኣሚን፣ ንህለና ኣሚን። ተመሊስና፣ ኣልሓምዱሊላህ። ኣሚን፣ ኣሚን። ኸይር ባረከላሁ ፊክ። ዘለዎ፣ ኣልሓምዱሊላህ ዐለ ሰላማ። ድሩስ ረቢ ግበረና፣ ኣልሓምዱሊላህ ኣሚን፣ ረብል ዓለሚን። ኣሚን። ባረከላሁ ፊክ ሸኽ ብርሃን። ከምኡ እውን ሸኽ መሓመድ ዓብደላ ምሳና ብቪድዮ ኮል ጸኒሑ። ክቡራት ሰማዕትና፣ ናይ ሎም መዓልቲ መደብና በዚ ወዲእና ኣለና። ብዛዕባ ተላጋቢ ወይ ከዓ ተመሓላለፊ ሕማማት ኣብ ዝብል፣ ብፍላይ ድማ ብዛዕባ ኮሮና ኣብ ዝመጽእ ዘሎ ሰሙን ካልእ ኣርእስቲ ሒዝና ወይ ካልእ መደብ ሒዝና ክሳብ ንቐርብ ደሓን ኩኑ እንዳበልኩም፣ ሰላም ዓለይኩም ወራሕመቱላሂ ወበረካቱ። عليكم السلام ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع يا وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. يا وردة يعشقها، يعشقها أحبتي. يا علي، يا جنة عشت بها، عشت بها طفولتي. يا وردة يعشقها، يعشقها أحبتي. يا جنة عشت بها، عشت بها طفولتي. يا جنة عشت بها، عشت بها طفولتي. يا علي، يا أنت يا ضحية الحروب، يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. إريتريا.